እንታይ ኢና ንሰምዕ ኣለና? ከምኡውን ኩለኹም ጽቡቕ ትምኒትኩም እንኳዕ እግዚኣብሔር ኣውፀእኪ እንዳበልኩም ጸሓፉላ። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ንዓይ በዲልኒ ዘሎ እሳ ኣይኮነትን፣ ንዓይ በዲልኒ ዘሎ እሱ ይኮን፣ ትጽቢታተይ እዩ። ዓለም እኮ ናታ ሕጊ ኣለዋ፣ በቲ ናታ ሕጊ ኢና ንኸይድ፣ ንሕና ንሰማምዓ። እዚ ወሪድካ ዘሎ ኩነታት ከ ሓደ ካብቲ ኣብ ዓለም ከጋጥም ዝኽእል ነገር እዩ ኢልካ ንነብስኻ እምና። ኣብ መጨረሽትኡ ርግጸኛ እየ ካብኡ ከም ትገላገል። ግን እንታይ ኢኻ ትኸውን? ንስምዒትካ ምለኮም፣ ንስምዒትካ ተቖጻጸሮም። እንተ ኽኢልካ ጸሓፎ እቲ ዝስምዓካ። ጸሓፎ። ንሰብ ኩሉ ከይትነግሮ ከይነግረልካ። ትኣምኖ ተረኺብካ ንገር፣ እንተደይኮነ ጸሓፎ። ነቲ ዝስምዓካ ስምዒታት ዋላ ኣውድዮ መሊእካ እውን መሊስካ ስምዓዮ። እስከ ኣንታ ልብኻ ተሰበርካ፣ ኣንታ ተገደፍካ፣ ተጠለምካ፣ ኣብቲ እዋንቲ ዝነበረ ስምዒትን ሕጅን ሓደ ኣይኮነን። ሕጂ ደኣ በሊልካ እንድዩ፣ ሕጂ ደኣ ረሲዕካዮ እንዲኻ። ምኽንያቱ ኣብታ ግዝያዊ ስምዒት ቀዋሚ ውሳነ ዘይምውሳድካ ጠቒምካ እዩ። ሚልካ፣ ከመይ ሓዲርኪ? ኦ፣ ስማዕኒ እንዶ። ሳዕሲዕ ዶ ከመዝግበካ? ይስዕስዕ እንደ ዘለኹ ዋላ ከይተመዝገብኩ። ኖ፣ ኖ፣ ሳዕሳዕ ትኸውን። ኣብ ጉጅለ ባህሊ ተመዝጊብካ ትምህርቲ ከኣ ትውስኸሉ። ትምህርቲ ተወሲካሉ ደኣ ይባላሸወካ እንዶ ኢሎሞ። ኖ፣ ኖ፣ ኣይባላሸወካን እዩ። ንስኻ ናይ ሳዕስዒት ዝንባለ ኣለካ። ንስኺ ከ ምስ በዓል ባባ ድዩ ዝንባለኺ? ኣነ ምሽ እዚ ንዓካ ዘረባ ግደፎ ኢለካ። እዚኣስ ናተይ እያ። ሕጂ ተረስዓኒ እሞ፣ ሓደ መሓዛይ ኣሎ ናይ ትልሂት ጉጅለ ባህሊ ዘለዎ። ናብኡ ዶ ክወስደካ? እሞ ምስ ዓካት ዶ ክመያየጥ? ኦሮማይ፣ ዓካት ዝብል ሕማም እንድዩ ኣትይካ። እምበር ዓካት እኮ ብኣኺ ዝመጸ ሓሳብ ዝድግፎ ይመስለኒ። ሰሚዕካኒ? እዚ ጉዳይ ምስ ማማኻ ኢኻ ትማኸረሉ። ብቐዳማይ ምሾ ክረምታዊ ትምህርቲ ከእትወካ ኢልኪ ነዴኺ ንገራ ኢልክኒ። ሃ። ደሓን ምስ ዓካት ተረዳዲእኩም ሓዲኡ ግበሩ ኢላሃኒ። ንሳ እውን ኣይጥዕይትን እያ። ዓሶ መርዝና ኣለዋ። ናበይ ደኣ? ግዜ ተሊካ ሻሂ መስትየካ። ዋይ፣ ደስ እናበለ ምሰተኹ፣ ግን ስራሕ ክምለስ ኣለኒ። ኣታ ንዓ ግደፍ። ዋ፣ እንዳለመነትካ? ኦኬ፣ ሕራይ። ኣበይ ክትመስትያና? ኣብ ዝመረጽካዮ። ንስኽን እንዲኹም እተን ጋበዝቲ ኣብ ዓቕምኽን ትወስዳ። ኣጆኻ፣ ኣብ ደስ ዝበለካ። እሞ ፓርኪንግ ንስተ? ናትካ ድያ እዛ መኪና? እሂ፣ ምሳይ ትኸይድ እንድያ። ዋ፣ ፎርማ ደኣ ኣለካ እምበር። ደይ ባበላ ግና ትዛረባና ኢኻ። ንመጀመርታ ግዜ ሃፍታም ወዲ ኣላሊኽኒ። በዓል ሓዳር እዩ። ዋ፣ ንሶም እንድዮም እሞ ጥዑማት። ስቕ ጥራሕ በል። ስራሕ እሞ ከመይ ኣሎ? ብጣዕሚ ጽቡቕ፣ ኣምላኽ ይመስገን። እወ፣ በስመ ኣብ ዘይተረኽበስ ተመስገን። ስቕ ኢላትካ ወዲ። ስራሕ ማራ እዩ ዘዳኽመና። እሞ ኸኣ ብዘይጠቅም ኣተዋ በቃ። እንታይ ዲኻ ስራሕ? ዌይተር። ብሓንሳብ ዲኹም ስራሕ? እሞ ዌይተር ደኣ እሞ ምሽቲ ይባሎ እዩ ድበሃል? ከምዚ ከማኻ ሃፍታማት ዓማዊል ተኾይኖም ደኣ፣ እወ። ኣለዎ ግድን። ወደይ ስቕ ኢላትካ፣ ዓቕምና እዩ ኣታዊና። ከተመስግን ንስኺ ኸኣ ተዓዊትልኪ። እሂ። ተኺኢልካ ግዳ ደሓን ኣታዊ ዘለዎ ስራሕ ዘይትረኽበልና። ኣቲ ወደይ ንፍታሌም፣ ዮኒ ረኺብካ ነይርካ ዶ? ሎሚ ተራኸብና። ደሓር ከኣ ካብ ንዓይ እኮ ንዓኺ ክቐርበኪ። እሂ ደኣ ሃንደበት ጠሊምካዮ። ዘይጠለምክዎ፣ ዋ። ሓቂ እያ። ዓርክኻ እንተኾይኑ ንኽልቴኹም ሓደ እዩ ዝበጽሓኩም። ኦ፣ ኣይትዘራረይለይ እባ። እንታይ ደኣ ገይርክን ሃንደበት? ስራሕ እሞ ትረኽበልና ዲኻ? ንዓኽን ጽቡቕ ኣደ ኣመል እዩ። ንዓኣ ተደሊኻ ሕተተላ እምበር፣ ኣነስ ጽቡቕ ኣለኹ ንፍቲ። ኣነስ ጽቡቕ ኣለኹ። ቁጽረይ ደሞ ክበካ፣ ግን ናይ ብልብኻ ኢኻ ምሽ? ማለትኪ? ተገዲስካ ትረኽበለይ ዲኻ? እንተኻኢሉ ኸኣ ኣብ ስራሕኩም። ስራሕና እኮ ናይ ኣዋልድ ድኸውን ኣይኮነን። ኣብ ካልእ ግን ሹር። ኣጆኺ፣ ንፍቲ እሙን እዩ። ርኢኺ? ፈለጥትና ከመይ ይገልጻና? ናትካ እዩ። ኣበይ እሞ ሻንስተ? እሞ ቴሌፎን ይተሓዝ። ኦኬ፣ ሕራይ። ክንደይ ቴሌፎንኪ? 07። እሞ ናበይና ሻሂ ንሰቲ? ደሓን፣ ኣብ ዝኾነ ቦታ ኣብ ከተማ ንስተ። ብልክዕ እሞ ንገራኒ፣ ኣብኡ ኸይና ነዕልል። ደሓን፣ ኣብቲ ከተማ እሞ ንስተ፣ ኣብኡ የውርደና ንዓና ምሽ? ኦኬ፣ ጸገም የለን። ናይ ሽጋራ ገለ ተለክ ባራ ኢልና። እንታይ? ናይ ቁርሲ ገለመታት ተለክ። ጥያ ዲኹም? ንጎ ምድርሲ ጠላታ ጓል ትልምኑ? ሰረም ዳሬት በሎ። ዋ፣ ስምዓኒ፣ ሰብ ኩሉ ግዜ ኣይተኽበልካኒ። ሰሪሖም ትበልዓኹም ሕሸ። ኣቲ ኸይዲ እንዳ ኸይዲ። ኸይዲ ብቻ ናበሮ ኣኾንክላ፣ ናይ ስራሕ ምልክታ ኣብዚ ክትጠቃ ሕረ። ወይ፣ ሴራ ብልሓት ይኾን። ማርያ ቴሬዛ ኮይና ዘላ። ኩሉ ሰዓት ወላ መስል። እዚ ትሪኦ ኣለኻ ስማዕ፣ እዚ ብንፉዕ ሰጣይ ኢኻ ተውፅኦ ነቲ ስጋ፣ ተረዲእካ? ብንፉዕ ሰጣይ ምስ ወፃእካ ብዙሕ ሓዊ ተህርሞን ኢኻ። ቁሩብ ኢኻ ብሓዊ ሽወያ ኢኻ በስ፣ ሽወያ፣ ሽወያ ምስ ጸልዎ፣ ቁሩብ ዝህም ምስ በለ፣ እንጀራ ጌርካ። ብባኒ፣ ብባኒ። ብርባዕተ ጣይታ፣ ኣታ ወዲ ብርባዕተ ጣይታ። ብርባዕተ ጣይታ እዩ ዘሎ። ብርባዕተ ጣይታ። እዚ ኸሪእ ኸይዲ ኸይዲ። ኣይነ፣ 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 ኣይነ። ዋ! ከስኪስካ፣ ከስኪስካ። ኣብሲልካ። ሓንቲ ኢኻ ትሕዝ። ብሓይልካ ዘሊለ ገለ ገለ። ኣየና። ግና ፐርሰዴኖ እዩ ክበስል ዘለዎ። ፐርሰዴኖ። ብዘይ ጉዕ እሞ ዋጋ የብሉን። ሕቑ፣ ሕቑ፣ ሕቑ። እዚኣ ትላ። ኣይዛረብ። ብዙሕ ዶ ጠጠው ኢልና? ጠጠው ኢልና ድሓቀይ? ንኸይድ። ንኸይድ፣ ሓቂ። ንኸይድ። ራይ በል ዓምና። ራይ። ከመይ ውዒልኪ? ስሙኒ ናተይ መጻኢ ሰብኣይ ብጣዕሚ ዕድለኛ እዩ። ናይ መጻኢ ሰብኣይ ዕድለኛ እዩ። እንጀራ ምስንካት ክትክእል ሰበይቲ ኣለዎ። ምኽንያቱ ሰበይትኻ እንጀራ ክትክእል ብጣዕሚ እዩ ጽቡቕ። ክሳብ ዝክእል ብጣዕሚ ተሰቃየ ነይረ። እንጀራ ክትክእል ምስራሕ ብጣዕሚ እያ ኣሳቕያ። ትግርኛ ብትግርኛ ክንትርጉም ጀሚርና። እወ። ንፍዕቲ ግን። መጎጎ ከዓ ገዚኣ። ሰይ፣ ወሓለ፣ ወሓለ ብሓቂ። በሊ ያላ ሰንክቲ ኣርእየን፣ ኣርእየን ክንደይ ገስርጣት እየን ዘለዋ፣ ክንደይ ዘይወሓለ። ዋይ፣ ሕፊስክዮ። ጽማቕ መሲሉ። ሕፊስክዮ፣ ቁሩብ ሕፍስ ኢሉ። ሃንዛ ድኻ ሓሲብክዮ? ንፍዕቲ ግን፣ ዝተሓሓዘ ኣርእይዎ። ብጣዕሚ ጽቡቕ ኮይኑ። እቲ ኣከላልሳኣ ጽቡቕ፣ ንፍዕቲ። ሶ ብሓንሳብ ክንርኢ። ንርኣየ። ዋይ። ሶ ከምዚ ይመስል። ይፈልጥ ብዙ ጽቡቅ ነዚ ክትክዕዳለ ኣይኮነን። ትርግጻ። ግን ፈተነ ይጽላእ ንፍዕቲ ግን። ቁሩብ ይተርፍ። ንፍዕቲ፣ ኣይ፣ ንፍዕቲ። ግን እንቋቁሖ ቀስ ብቀስ ብእግሩ ይኸይድ። እንቋቁሖ ቀስ ብቀስ ብእግሩ ይሄድ ኣለዎ። ንፍዕቲ፣ ንፍዕቲ ዝሓፍተይ። ናይ ቀጻሊ በቃ። ግዜ ጽቡቅ ይኸውን። የቐንየልና። ብሩክ ቀዳመ ሰንበት ዝሓፍተይ፣ ብሩክ ቀዳመ ሰንበት። ኣተባብዕዋ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ኖ፣ ኣነ ሜሮን ተኽለ ሰንበት ይበሃል። እዝን እዝን ኢልካ ክትዛረብ ዘይትኽእል ተኾንካ ኣብ ኣውራጃ ኢኻ ትሕባእ። ኣውራጃ መሕብኢ ናይ ዝሓመቑ ሰባት እዩ። ሰባት ኩሉ ግዜ ኣብ ጸቢብ መንገዲ ምሕባእ እዮም ዝፈትዉ። ናይ ብሓቂ ንህዝቢ ከበሳ ነዚ ሰለስተ ኣውራጃ ዝሓሊ ሰብ ተሎ ግን፣ ንኣብነት እዚ ሰለስተ ኣውራጃ በቲ ሓፈሻዊ መግለጺ ብምንታይ ክትፈልዮ ትኽእል? ሓደ ወዲ ሰንዓፈን፣ ሓደ ወዲ ደቀ ባሕርን፣ ሓደ ወዲ መንደፈራን እንታይ ይፈልዮም? ብጀካ ኣተሓሳስቦም። በየናይ ዓጽሚ፣ በየናይ ዓሌት ትፈልዮም? ዓጽሚ እንድሕር ክትፍትሽ ደሊኻ፣ ናብ ኣዳምን ሄዋንን ክትከይድ ኣለካ። ተዘይኮይኑ ግን ዓጽመይን ዓጽሚ ሓደ ኣብ ሰገነይቲ ተወሊዱ ዝዓበየን በየናይ DNA ኢኻ ነቲ ወዲ ሰገነይቲ ወዲ ኣውራጃይ ትብሎ ዘለኻ፣ ነቲ ወዲ መንደፈራ ድማ ዘይወዲ ኣውራጃ ኢልካ ትንጽሎ ዘለኻ? ሓደ ሰብ ካብቲ ኢቮሉሽን እንድሕር ገለ ሰብ ፍልቀቱ ደው ደበለ ሰብ ኣሎ። ከመይ ጌራ ሓንቲ ጓል ሓደ ወዲ መጺኦም ዓዲ ሙሉእ ይጸርፉ? ከመይ ጌርካ ብድፍረት ህዝቢ ሰራየ ትጸርፍ? ብድፍረት ህዝቢ ሓማሴን ትጸርፍ? ብድፍረት ህዝቢ ኣኮሎግዛይ ትጸርፍ? ኣይትጸርፍን ኢኻ ኖርማሊ ሓደ ጥዑይ ሰብ ተኾንካ። ግን ሎሚ እቲ ዝጻረፍ፣ እቲ ዝንዕቕ፣ እቲ ዘዋርድ ንሱ ርእሲ ኩሎም ኮይኑ። ኩሉ ኣብ ኤሮጳ እንዳነበረ ነብሱ ኢዳ ኣብ ቀዳማይ ዓለም ዘሎ እምበር ኣተሓሳስብኡ 100 ዓመት ንድሕሪት እዩ ዘሎ። ጽባሕ ንግሆ ኣብዚ ህዝቢ እዚ፣ ነዚ ህዝቢ እዚ ጽባሕ ንግሆ ድሕሪ እዚ ዘሎ ስርዓት ከይቀስን ሰላም ገይሩ ዓዱ ከይሃንጽ፣ እዚ መንእሰይ እዚ ንሓድሕዱ ከይቀስን ናይ ኣውራጃ ዝመስል ግጭት እንዳፈጠርካ ሰራየ ሓማሴን ዝብሉ ጸብደላት ኣጉባዝ ተፈጢሮም። ጎበዝ ከመይ ገይሩ ኣውራጃ ይብል? ጎበዝ ኣውራጃ ይብል? ኣብ መበል 21 ክፍለ ዘመን ጠላዕ ጎበዝሲ ኣውራጃ ኢሉ ንኻልኦት ኣውራጃ ይጸርፍ። ቁናኖ ኣደይን ቁናኖ ኣዲኡንሲ ያኢ ኣደይን ኣዲኡን ጠጠው ተቢልካየን ብምንታይ ክፈልየን ይኽእል ነዲኡን ነደይን? ሰብ በተሓሳስብኡ ንዓለም ብዘለዎ ኣጠማምታ ደኣ እምበር ብዓዱ ኣይኮነን ዝምዘን። ግን ጽሉል ዝስምዓሉ፣ ጽሉል ቁም ነገር ዝሕሰበሉ ዘመን ኣርኪብና። ሎሚ ጭንቀት ዘለዎም ሰባት ካብ ገዝኦም ወፂኦም ማሕበራዊ ሚድያ ከፊቶም ህዝቢ የባዕዱ፣ እቲ ህዝቢ ድማ ይስዕቦም። እዚ ድማ እንታይ ዘርእየካ? ጥፍኣት ማዕረ ክንደይ ናብ ጥፍኣት ቀረባ ከም ዘለና እዩ ዘርእየካ። ከመይ ገይሩ ሓፋሽ ብጽሉል ይምራሕ? እቲ ህዝቢ ውድቀቱ መዓስ ኢኻ ትፈልጦ? ጽሉላን ክመርሕዎ ምስ ጀመሩ። ዕዉር ንዕዉር ክመርሖ ኣይክእልን እዩ። እንተፈቲኖም ድማ ክልቲኦም ኣብ ጉድጓድ እዮም ዝኣትዉ። ኣብ ዓድና ግን ብፍላይ ኣብ ዲያስፖራ ዕዉር ንዕዉር እዩ ዝመርሖ። ካልእ ወላ ሓደ የለን። ብዙሕ ኣይኮንኩን። ኬፍ ትህበካ ዶና? ኣብ ቲክቶክ ኬፍ ትህበካ ዶና? ኬፍ ትህበኒ ዶና። ሰበይቲ ክትከውን ነይርዋ ገለ ትብላ ዶና። ኣብ ቲክቶክ የላ። ኬፍ ትህበካ ዶና የለን። ካብዚ ምሳኻ ደኣ ኣትዋ ገለ ከምዚ ምሽ ርኢኻ ገለ ኩሉ ነገራት ምስጠካ ትሕበካ ገለ ጓል። ያ ንኽረውን ደስ ትብላ እያ። ወላ ንስኺ ሕጂ ደስ ትብል ያ ንጊዛው ማለት። ዋ ንዓይ። ያ ከምኡ ማለት ንኩለን ሲ ያ ኣነ ደስ ይብለኒ ወላ ምሳይ ዝኣትዋ ያ ከምዚ ክዕለን ከለኹ ገለ በል ገስ ይምስጣን እየን ከምዚ ኬፍ ይበኒ ንጊዛዊ። ንጊዛዊ እየ ደስ ዝብለካ ኣነ ወላ። ያ። ኣነ ወላስ ንጊዛዊ እየ ደስ ዝብለካ። ያ ደስ ትብልኒ ያ ኦፍ ኮርስ። ማንክ ደንባቕ ኪድ ክፉእ ኣነ ዝመስልስ ንጊዛዊት። ዋ ንምንታይ ደኣ ደለኺ እሞ ኣነ ደኣ እሞ ከመይ ገይረ ሓዳር ገብረልኪ? ማለት ከመይ ገይረ ገብረልኪ ማለት ከመይ ገይሮም ሓዳር ትገብሩ? ናይ ኣነ ሙደይ ጓል ናይ ግዛዊ ዓለም ክሪኣ ጥራይ ኣይደልን ምስ ዝኾነት ጓል ዓለመይ ክርኢ ያው። እሞ ምሳይ ትሪኣ ዓለምካ። ያ ና ኣነ ኩሉ እቲ ስጋ ክጥዕመ የደሊ። ዝተፈላለየ ስጋ እዩ ደስ ዝብለኒ። ያ። ክንደይ ድንግል ረኺብካ ኣለኻ ኣብ ህይወትካ ምሉእ? አ? ባዕ ዘለኻዮ ዕድመሲ ክንደይ ድንግልና ረኺብካ ኣለኻ? ዋ እዛ ሕቶስ ከባድ እያ እንድዒ። እዚኣ ትመስል ገዛና። ቁሩብ ጽሬት ዝጎደላ ናይ ስካብል ገዛ እያ፣ ግን ደሓን ካብ ቁርን ንፋስን ትከላኸል እያ። ጽቡቕ እምበር። ኣቦ፣ ኣደ፣ ሓፍቲ፣ ኣሕዋት ዘይብሉ ገዛ ክንዲ ዝጸበቐ ጸቢቑ ሙቐት የብሉን። ግን ደሓን እዩ። ካብ ዝኸፋ ይምጻእ ኮፍ በሊ። ኣባ ሓወይ በጃኻ ኣይትሓዘለይ። ከርተት ክትብል ብሰንከይ ኣምሲኻ። ተሌፎንካ ተሴራ ማራ ሕማቕ ስለ ዝነበርኩ እየ። ጸገም የለን ደሓን። ደሓር ከኣ እኮ ኣብ ኣዲስ ኣበባ ተሌፎን ከይመነኻያ እያ ትፍለየካ። እዚኣስ እኳ ተላሕጺጻ ጥራሕ እያ ዘላ። ደሓር ከኣ ካብ ዝነበርኪ ሕማቕ ስምዒት ንምንጋፍ በጃ ዝኾነት ስለ ዝኾነት ብዙሕ ዘሰክፍ የብልክን። ሃስዮምኻ ድዮም ከ? ወሪዶ ንዓኦም ምሓሾ። በይንኺ ላብ ማእከልክዮ ነይርኪ እኮ ጸንቂቖም እዮም ነይሮም። ሄሎ ኣቢ። ትኪ ትኪ። ኣታ እንታይ ደኣ ኾንካ? ኣታ ዝዓርከይ ሶሪ ኣኽ፣ ጠሊመኩም ዶ? ኣበይ በጺሕካ? ቴሌፎነይ ወዲቓትኒ እንድያ ተዓጽያ ጸኒሓ፣ ሕጂ እኮ እየ ዝውልዓ ዘለኹ። እወ ሓወይ፣ እንታይ ኢኻ ትዛረብ ዘለኻ? እሞ ባጊልካ ኢኻ ዘለኻ? ወይ ዝዓርከይ፣ ደሓን ደሓን ንዓ እሞ ምጻእ። ንዓኻ መዝሓሊ፣ ነታ ሞባይልካ ኸኣ ተስካር ክንገብረላ ኢና። ኣበይ በጺሓ ኣላ? ዘይተበገስኩ ትካ ዓርከይ፣ ጋሻ እንድዩ መጺኡኒ ኣብ ገዛ እየ ዘለኹ፣ ጀምዓ ሰው በለሊ ሓኮስ። ዋእ፣ ኣምጻዮ እንዶ ምሳና ጭረም። እንታይ ደይ ጨሪም ድዩ ኮይኑ? ደሓን ዝዓርከይ፣ ዓቢ ሰብኣይ ኣይጭርምን እዩ ኸኣ። ዕላልኪ ኣይጸላእኩዎን ሲላ። ብጣዕሚ ጥዑም ዕላል ኣለኪ። Oh my God። ካበይ ዓዲ ኢኻ መጺኻ ኢልካኒ? ላስ ቬጋስ። ላስ ቬጋስ። ጽቡቕ እዩ ቬጋስ ምሽ? ያ፣ ያ። እዚ ዓዲ ግን ብጣዕሚ ጸቕጢ ገይሩ ሎማዓንቲ። ኦ፣ ግድን። ባጽዕ እንድዩ። ባጽዕ ሃሩር እዩ። ያ፣ ላስ ቬጋስ ብጣዕሚ ሆት። ኦ፣ ሃሩር እያ። ሆት፣ ሆት። ገለ ምስላ ኣላ ግን ኣብ ቬጋስ፣ ከምዚ ኣብ ቬጋስ ዝተገብረ? ነ፣ ነ፣ ነ። ኣነ ብዙሕ ምስላ ኣይርእን እየ። ሰብ ምቕታል ጥራይ እየ ዝፈቱ። ጋርቤጅ ዝኾነ ሰብ ጣዕ፣ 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 ጣዕ። ገርመኪ። እሱ ኣብዚ ምስ መጻኹ ግን ኩሉ ነገር ኣሕዲገዮ። ያ፣ ማለትሲ ህይወተይ ከመዓራሪ ደልየ። መን እሞ ሽመይ ኢልካኒ? ሓይሎም። ሓየሎም። ሓይሎም። ያ፣ ሓይሎም እየ። ሶ፣ ድሕሪ ነዊሕ ዓመታት መጽየ ኢንጆይ ይገብር። ደሓን እየ። ሕጂ ምናልባት ግን ምሸት እንድሕር ፍሪ ኮንኪ ቁም ነገር መዕለልና ኣሎ። ጽቡቕ። ቁም ነገር ተራኢልካ፣ ኣነ እውን ጓል ባጽዕ እየ። ኣብዚ እየ ዝቕመጥ። Oh my God, thanks, thanks God. Thanks God. ገርመኪ፣ ከበሳ ፈቲነ ኣይኮነለየን። መታሕት ፈቲነ ኣይኮነለየን። መዓስ ማለት እዩ? ኣብዚ 6 ወርሒ። ኦ፣ 6 ወርሒ ድኻ ጌርካ ኣብዚ ዓዲ? ያ፣ ያ። ሶ፣ ኣብ ማእከል ከተማ ኣስመራ ፈቲነ ኣይኮነለየን። ሶ፣ ናይ ባጽዕ ይጥዕም ይኸውን። ደቂ ባጽዕ ካ ጨውጨው ኢኽን ትጥዕማ፣ ጥዑማት ኢኽን። ያ፣ ያ፣ ያ። ቴሌፎን ኣብያትካ ዶ ምልዓል ኣብይካ? ምልዓል ኣብይኒ። እንታይ ቴሌፎን ኣብያትካ? እንተኾይኑ ድየ የልዕለካ? እንድዒ፣ እንታይ መፈይጠ ኺድ ንዓኡ ሕተትዮ። ዋ። ንዑ ተትሓቲ ዶ ደኣ ንዓኻ ዛረበካ ኣለኹ? ንዑ ባ ግደፉኒ፣ እዞም ክልተ ኣሕዋት ግደፉኒ፣ ባ ግደፉኒ፣ ግደፉኒ። ሓንቲ ባ ክሓተኪ። ስምዒ እስኪ። ኣይምለስን ናብቲ ዓዱ። ናበይ ዓዱ? ብዓዱ እንድዩ ዘሎ። ኣቲ ትቕመጠኒ ይብለኪ ዘለኹ። እሂ ደኣ ድምለስ ናብኡ። ሰላም ክረክብ ኣቲ። ብእውነት ሓቂ ይብለኪ ኣለኹ። እንድሕር ገንዘብ ሓጺርዎ ባዕለይ ክማወተሉ፣ ካብተን ደሞዘይ ክማወተሉ ትኪ። ዋይ ደይመስል። ደሓን ስቕ ጥራሕ በል። እሱስ ብመዓልቱ ከይዱ እዩ። ከይመርዓኹ፣ ኣበብኡ ከይረኣኹስ ክኸይድ ተመኒኻሉ እምበኣር። ኣንቲ እዚ ምርዓውኒ እዩ። እዚ ምርዓውኒ እዩ። ዕድል ዝበሃል የብሉን። ርኢኽዮ ዶ? እታ ሓንቲ የምጽኣ፣ ይጉሕፋ። እታ ሓንቲ የምጽኣ፣ ይጉሕፋ። እታ ሓንቲ የምጽኣ፣ ይጉሕፋ። ክንደይ በጺሕና ኣለና እስኪ? ኣንቲ ሕያዋይ ኮይኑ ጥዑም ኮይኑ እምበር፣ እሱ ዶ ጉሕፈን ኣሎ እዩ? እዘን ደይኮናን ጠጥዒሞንኦ ዝኸዳ ዘለዋ። ኣንቲ መን እዩ ጥዑም? ሓይሎም ሓወይከ? ዋ፣ ጋንጊስተርስ ጥዑም እዩ? ግደፍ። ኣብ ቅድሚኡ ግን ኣይትደግማን ኢኻ፣ ኣይትደግማን ኢኻ እዛ ዘረባ እዚኣ። ይብሎ እቲ፣ ይብሎ። ክንደይ ግዜ ርኢኽኒ፣ ይብሎ እየ። ካብ ሕጂ እኒኦ ኣነ መዓንጣይ ብትኽ እብለኪ ኣለኹ፣ ኣነ ነግረኪ ኣለኹ። ትብሎ። እወ፣ ትብሎ፣ ትብሎ። ርኢካ እንዴ? ክደርቀና። እንታይ እሞ ክንብል ኢና? ደሓን ሕጂ ግን ፈትነሉ። እወይ፣ ንስኻስ ደይግድሸካ። በቃ ኣብ ኣፍ ደገ ገዛ ጸኒሕናስ ሸውሃቶም ርግጥ ነብሎም ኢልካ ጸዊዕካኒ። ኣብ ውሽጢ ብሓንሳብ እንተኾይንና ኣይግደሱናን እዮም ንዓይና። ኣብዚኣ ግን ሪኦምና ሕምትር ክብሉ ኣለዎም። እዋይ፣ ክፍኣተ ግብሪ። ኣንታ ንስኻ እኮ ትሰርሓሉ ኔርካ ኢኻ። ብኽፋእ ዲግሪ ሰቒለ። እንታይ? ኣንታ ይሄ፣ ዋ፣ ኣንታ ንስኻ ሰብኣይ ይኹንካ እምበር ይስማዓካ ኣሎ? እንታይ? ድሕሪት ገጽ ከይጥምት። ምኽንያቱ ከም ዝረኣናዮም ክፈልጡ እዮም። መን እዩ? ኖ። ኖ፣ ኣበይ ኣሎ? ዝኾነ ሰብ ኣሎ ምስኡ። መን ኣሎ ምስኡ? ካሌብ እዩ ዝኸውን። ቆቢዕ ዝገበረ ድዩ? እወ። እሱ እዩ ማለት እዩ። ካሌብ እቲ ዝፈትወኒ ወዲ እኮ እዩ። እንታይ ደኣ እዚኣ ነገር ከም ዘይትፈልጥ? ሕጂ ነገርካ ሓቕፈኒ። ፈክን ኣምላኽ። ኣዛ ዓርከይ፣ እንታይ እየ ዝርኢ ዘለኹ? ከመይ ከመይ እዩ እዚ ጉዳይ? ነዚኣ እሞ እንታይ ከመይ ከመይ ክትብለኒ ኢኻ? ብዓይንኻ ደይኮንካን ትርእዮ ዘለኻ? ካብቲ ናይቲ ወዲ እስቲ ናታ ፍሕስኩስ ከማን ኣሕርቐካ። ባእ፣ እዚ ወዲ ግን ግድን ክንረኽቦ ኣለና። እቲ ሓቂ ግድን ምእንቲ ክንፈልጦ። እታ ጥዕና ኣለካ ድዩ? እንታይ ምስኡ ዘራኽብ ኣለካ? እንታይ ትፈልጦ? እቲ ሓቂ ክትፈልጦ ተደሊኻ ንዓኣ ርኸባ እሞ ካብ ኣፋ ከኣ ስምዓዮ። እዚኣ ኸኣ ጽቡቕቲ ሓሳብ። በቃ ቁሩብ እሞ ንጸበዮ። ከምዚ ሃንደበት ዝረኸብኩዋ ኮይና ንዓኣ ክሓተን። ጽብቕቲ። ኣነ ከማን ንዕኡ ምረኸብኩዎ። ፈልጦ እየ ከኣ እኮ። ሊድያ ሓደ መዓልቲ ረኺባ ኣላልያትና ነይራ እያ። እምባእ። እዋ። በቃ ጽቡቕ ሓሳብ ዝዓርከይ። ኣታ ነው ዓርከይ፣ ርእየ እሞ ከተገካ ዝወዲ። ኣታ ዝዳ እታ ከተገካ፣ ከተተገካ እምበር። ስዒሉ ቲቲ። ኣደ። እንተ ወሲዶ ኸኣ እሞ ኣበይ ክኣቱ? ክላ። ምዃን በቲ ሓደ ወገን ንሱ እንታይ ገይሩ? ብቐደሙ ንሕና ኢና ዝሓሒልና እምበር፣ ኣታ ዊንታ እኮ። ከመይ ማለት ዝሒልና? ማለት እሲ ዝሒልካ እታ ካሌብ ዓርከይ? ኣብ ኢድካ ከላ ሰብ መጺኡ ክወስዳስ ኬፍ መዓን። ተረጋጊ። ሕራይ። ንዓርከይ ተፈላለዩ፣ ተፈላለዩ። ካሌብ፣ ከመይ? ኣበይ ጸኒሕካ ደኣ? እንታይ ማለት እዩ? ኖ፣ ማለተይ ገዛና ዲኻ ጸኒሕካ ዋላስ ሕጂ ኢኻ ትኣቱ? ኖ፣ ንኣርሴማ ክረኽባ ኢለ ይመጽእ። እንታይ ደኣ ኣብዚ? ስቕ ኢለ፣ ምስ ሓደ መሓዛይ ክዕልል ጸኒሐ። እቲ ምሳኺ ዝጸንሐ ወዲ ድዩ? እወ፣ ርኢኻዮ ዲኻ? ኢታ ብራዘር። ኦ፣ ኖ። ሰላም ድዩ? ከመይ? ከመይ ከ? ቤላ። እንታይ ደኣ? ናይ ደሓን ደኣ ምስ ዊንታ ጉዳይ ኣለካ ድዩ? ኣይተረዳእን። እንታይ ማለት እዩ? ማለተይ ደኣ ዊንታስ እንታይካ ስለ ዝኾነት ኢኻ ምስኣ ጸኒሕካ? ኣብዚ ሕጂ ሰዓት ኣፍቃሪት እያ። ንመጻኻ በዓልቲ ቤተይ። እምበኣር፣ ኣታ ክንደይ ክትደፍሩ ኢኹም? ከመይ ከመይ ዲኹም ጌርኩሞ እዚ ፍቕሪ? ጸወታ እዩ ምሽ ንዓኹም? ኖ፣ ኣነ ዘይፈልጦ ቅድሚ ሕጂ እንታይ ርክብ ነይርኩም? ይሂ፣ እንታይ ርክብ ነይርና ኢላትካ ዶ? ብዝኾነ ዊንታ ሰብ ኣለዋ። እዚ ትብሎ ዘለኻ ሓቂ ተኾይኑ ኸኣ ካልእ ሳዕቤን ከየምጻልካ ተጠንቀቕ። እዚ ከም ዝመጽእ ጽቡቕ ገይረ ክፈልጦ ነይረ እየ። ብቐደሙ ጽብቕቲ ፍቃሪት ሒዝካ ከምኡ እዩ። ግን ኩሉ ሻዕ ኣምላኽ ኣሎ ምሳና። ሕጂ ግን ስራሕ ኣለኒ፣ ገድፈካ። ጉዳይ ወዲ ቀሪን። ወዲ ቀሪን ዳ ተመርዓ እንተ ዝግደፍ ንባሕ፣ እንታይ ተዛርብ ንባሕ፣ ኣሜሪካ ተዛሪባ ትኸውን ክትብል፣ ኣታ ርኹስ ብዝቶ፣ ምኾም ናብ ከምኡ ተኸከይድ ኣለዋ። ናብ ወዲ ቀሪን ዳ እሞ ከይድ። እዋ። ወዲ ቀሪን ደኣ እሞ በቃ 100,000 ኣብጽሑ በሉ፣ ሕሜት ክንጅምር ተኾይና እምበር ዘረባ እንዳ ዘይብሉ ስኑድ ይደሊ ኣለኹ ኢለ እኮ ኣነ። ስኑድ እኮ ኣለኒ ኢለ እኮ። ሕጂ እንድሕር ብዛዕባ ወዲ ቀሪን ክዛረብ ኮይነ ታብታ ትገብር። እምበር ወዲ ቀሪን ደኣ ካብታ ቀዳመይቲ ናብ ድገ ተተኣትዩ እምበር እዛ ቀዳመይቲ እሳ ቡልሽትነት ጀሚራ ውሽጢ ኤርትራ። ሕሪራታ። እዛ ዘረባ ዘለኹ ሓቂ ዶ ሕጂ? ሓቂ። ኣብ ውሽጢ ኤርትራ ኮይና ዘዳኸመቶ ብድሕሪ ሓዳራ ትዘውር ነበረት እያ እሳ። እሳ እታ ቀዳመይቲ ሰበይቲ። This is the fact, this is the truth. የስ ትበልኩም ማርያም። ኣነ እብሉ፣ እዚ ኣስመራ ዝኸድኩዋ እዛ ኣርባዕተ ወርሒ ድዩ ሰለስተ ወርሒ ዝገበርኩዋ፣ ውዕ ዓቒረ እየ ዘለኹ። ውዕ ዓቒረ እየ ዘለኹ። ኣብ ሰዓቱ ባዕሉ ክመጽእ። ሕጂ ወዲ ቀሪን ጌጋ የብሉን። ጌጉ ናይ ወዲ ቀሪን ናብዚኣ ምምርዓዉ እምበረ፣ እታ ቀዳመይቲ ሰበይቱ ኣብሪሃታ እያ። ብህይወቱ ከሎ ከይሞተ ከሎ ኣብቲ ኣስመራ ከተሽክዖ ዝጀመረት ቀዳመይቲ ንሳ እያ። ኣርእስትና ቀይርና ዝረኽስ ህዝቢ፣ ኣኽ። ሓሳዊት ኣይትበል፣ ሓቂ እዛረብ። እዋ፣ ሓቂ ብሓቂ። ሕጂ ሓሳዊት ገለ ኣይትበላ። እዚኣ ተመርዓወቶ ሕጂ፣ እንኳዕ ተመርዓወ። ናብ ከምዚ ዝደፋፍኣቶ እታ ቀዳመይቲ ሰበይቲ እያ። ኣብ ውሽጢ ኣስመራ ከላ ተሽክዖ ነይራ። ስለዚ ሕጂ ጽቡቕ ስጉምቲ ወሲዱ። ተጸቢቑ፣ ነዊሕ ተጸቢቑ ከማን። ወዲ ቀሪን እንኳዕ ተመርዓኻ። ደሓን ግን ደለኹን። ንደለኹን እምበረይ ካልእ ኣለዎ። ሕጂ ወዲ ቀሪን ንፈትወካ እንዲና። ገለ ሰተት ኢልካ ግን፣ ዋ፣ ብዛዕባ እታ ዝተገጠመታ መጽሓፍ፣ ሓተመት፣ ገለ ክንብል ኢና። ግን ጠባይ ጌርካ ኣለኻ ሕጂ። ሃጎር ፈቲ፣ ኣንትንፍን። ሃጎር ተተንኪፉ መዓልቲ ምስጢር ከውጽእ ናቱ። ሕጂ ግን ጽቡቕ ጌርካ ኣለኻ ወዲ ቀሪነይ። በዓላ እታ ሰበይቲ ኸኣ ኣብ ኣስመራ ተሽክዓካ ኔርካ፣ እንኳዕ ተመርዓኻ። በቃ። እዚኣ ተመርዒዋ ዘለኻ ንሓንቲ፣ እንኳዕ ተመርዓወኩም መዓረይ፣ ጽቡቕ ተዋናት ማለት እዩ። ፍቕሪ፣ ንዓ፣ ንዓ፣ ናብ ጥምስ ከረድኣካ እዩ። ዋ፣ ብዛዕባ እንታይ? ትምህርቲ እምበር እንታይ ደኣ? ኦ፣ ትምህርቲ ከም ዘይፈቱ ምሽ ነጊረኪ። እዋ፣ መወዳእቱ ዳ እንታይ ክትከውን? ንሓንቲ ሃብታም ጽቡቕ ቪላታት ዘለዋ ጓል መርዓው እንታይ ገድሸኒ ኣነ? ኣታ ቆልዓ፣ ምስ መን ዲኻ ትውዕል ዘለኻ? ዋ፣ ኣይ ወረ ክሕቢ መዓት እንዴ? ምስ መሳቱኻ ዋዕል። የድልየካ ወረታት ኣይተምጽእ። ምሽ ኣለኪ ካብ ድኾነ ሰብ ገለ ሰብ ክዕልል ገለ ንዓ ክሓክየካ ገለ ድሕሪ ሰሚዐ እዝነይ ጺን እየ ደውሎ። ምስማዕ ጽቡቕ እዩ፣ ኣይትስማዕ ኣይበልኩኻን። ግን ደድልየካ ስማዕ። ሓራይ ንዓ ጥራሕ ቅረብ ሕጂ ተረዳእ። ደይሲ። ንዓ ራያ እዚ። ኡይ! ማማ እንድያ ልኢኻትኒ ነይራ። ስቕ እስከ በል፣ ንዓ ጥራሕ። ዋ፣ ኣይትሓሱ። ፍቕሪ ንዓ ኣይትሓሱ። ኣታ ንዓ። ከይደ። ፍቕሪ። መጽእ እንዲኻ። መርከብ ዝተሰርሓትሉ ምኽንያት ኣብ ውቅያኖስ ኣብ ባሕሪ እናተጓዓዘት ምስቲ ጸፍዒ ምስቲ በረድ ኣብኡ ክትንገላታዕ እዩ። ሕጂ ኣብ ወደብ ኮፍ እንቴላ ግን ውሕስቲ እያ። ዝኾነ ይኹን ጸገም ኣየጋጥማን። እንተኾነ ግን ኣብ ወደብ ክትቅመጥ ኣይተሰርሐትን እዩ። ዛት ሚንስ ንሕና ደቂ ሰባት ኣብዚ ገጽ ምድሪ ዘለና ድማ ምስቲ ኣብ ህይወት ዘሎ ብድሆ ቃንዛ ምስኡ ተራጺምና ንቕድሚት ወጺና ዝሓሸ ህይወት ንኽንነብርን ዝሓሸ እዩ ንብሎ ነገር ንኽንረክብን እዩ። ካልእ ዋላ ሓንቲ ምኽንያት የብሉን። ኣነ ከምዚ ኮይነ ዕድል ኣይገበርኩን፣ ኣቦይ ብህይወት ዘየለ፣ ዘኽታም ኮይነ፣ እንታይ ደስ ኣቢለስ ገለ ትብል ተለኻ፣ ብጻይ ቅኑዕ ብጃፓን እንታይ ትብል ኣለኻ? ኣብ ወደብ ኣቐምጡኒ። ኣብ ወደብ ክትቅመጥ ኣይተሰራሕኻን። ትኣቱ ምስቲ ውቅያኖስ፣ ትኣቱ ምስቲ ሻርክ፣ ምስቲ በረድ ኣብኡ ትንገላታዕ። ሃብትን ርኽበትን ፈላለ እዩ። ስእነትን ድኽነትን ፈላለ እዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሰርኩላር እዩ። ጽባሕ ናባኻ ይመጽእ፣ ጽባሕ ናባይ ይመጽእ። ነይሩካ ትስእን፣ ነይርዎ ይረክብ። እቲ ዝዓበየ ዓወት ግን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ ንሰብ ከልግበካ ኣይክእል እዩ። ስድራኻ ብጽቡቕ ክነብሩ ይኽእሉ እዩ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ብዓብዪ ወድኺ ከሎ በቃ ዘይርስዓ ካብዚኣ ኣጋጣሚ እውን ብጣዕሚ ተሰንብድ ኣጋጣሚ ተፈጢራ ነይራ ሰሚዐ። እዋ፣ እዋ። መኪና ትግመጥዋ ሓሲብኩም ገለ ይገርመሳ። ዳርጋ ሱሳን ገለን ሰባት ኢና ነይርና። ኣውቶቡስ ሙሉእ ኢና ነይርና። እንዳኸድና ዝኾነ ሓደጋ ኣጓኒፉ ነይሩ። በቃ እንድዒ ብኸመይ ድሒንና ኣነ ይፈልጥን እየ። ኣነ ዓይነይ ኣዕሚተ ከምዚ ኢለ መረብ ትስሕቕ። እውይ ዘቢብ፣ ዘቢብ፣ ዘቢብ ንመውት ኣለና ትብለኒ። መረብ ኣነ ኣይርእን እየ ስቕ በሊ፣ ኣይርእን እየ ስቕ በሊ እንዳበልኩ ብኸመይ ድሒንና ኣይፈልጥን እየ። ኩሉ ሰብ ወሪዱ ኣነ ግን ኣይወረድኩን። ኣነ መረብ ዳርጋ ብዙሓት እውን ነይሮም ካልኦት። ከመይ ድሒንና በቃ ንጸድፍ ከም ዘለና ጥራሕ እዩ ዝርደአኒ ነይሩ። ዋ። ንጸድፍ ከም ዘለና። እዋ፣ በቃ፣ እውይ፣ መረብ ትስሕቅ ኣለኻ፣ መረብ ግን ብጣዕሚ ኣይተጨነቐትን ነይራ። ማሲ ንዓያ ከምኣ ንክኸውን ትጽዕር ነይራ። ዓይነይ ክኸፍት ክስሕቕ ከይከፈትኩ ዓይነይ፣ በቃ ኣብ ኖርማል ተመሊስና። ከም ዝሰማዕኩምዎ እዩ፣ ብጣዕሚ እዩ ዘሕዝን ዘገርምን ኣጋጣሚ። ከምኡ እውን ብጣዕሚ ንመረብ እንኳዕ እግዚኣብሄር ኣውፀእኪ እናበልናያ ኩለና፣ ምኽንያቱ ብጣዕሚ ካብ ከቢድ ናይ መኪና ሓደጋ እዮም ድሒኖም። ከም ዝሰማዕኩምዎ እዩ። ከምኡ እውን ኩለኹም ፅቡቕ ትምኒትኩም እንኳዕ እግዚኣብሄር ኣውፀእኪ እንዳበልኩም ፀሓፉላ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርናን። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕልን ሸቂልና ደይንብዕልን እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለ እንድዒ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።